ሕራይ እምበኣር ክቡራት ተኸታተልትና፣ እዚ ስታር ኢንፎቴክ እዩ። ስታር ኢንፎቴክ ኣብ ቴክኖሎጂ ዘለዉ ሓደሽቲ ርኽበታትን ምዕባለታትን ዝድህስስ መደብ እዩ። ነዚ መደብ ንምድሳስ ንሎሚ ዝበልናዮ መደባት ሓደሽቲ ርኽበታትን ምህዞታትን ናይ ሰሙን እዚ ሒዝናልኩም ክንመጽእ ኢና። ድሕሪ እዛ ሓሳር መሰጋገሪት ሒዘልኩም ክመጽእ፣ ምሳና ጽንሑ። ኣብ ናይ AI ወይ ከዓ ኦፐን ጉግል AI፣ ቻት GPT፣ ከምኡውን ዲፕሲክ R1፣ ቻይናዊ ካምፓኒ ብዝመሃዘቶ ዲፕሲክ R1 ዝተሰመየ AI ንቻት GPT ፕሮ ዓቢ ጸገም ከም ዘሎ ብሰፊሑ እውን ይግለጽ ኣሎ። ዲፕሲክ R1 ኣዝዩ ፈጣን፣ ንዝደለኻዮ ሓበሬታት ንምርካብ እውን ዲተይል፣ ብጽፉፍን ስሉጥን ምሉእነት ዘለዎ ሓበሬታ ምስ ሕጽር ዝበለ ናይ ግዜ መቓን ዘቕርብ ምስ ምዃኑ ንቻት GPT ኣብ ሓደጋ ዘእቱ፣ ብፍላይ ድማ ኣብ ሕቡራት መንግስታት ኣሜሪካ ብጣዕሚ ብብዙሕ ነገራት ዳውንሎድ ይግበር ከም ዘሎ፣ ቻት GPT እውን ኣብ ሓደጋ ከም ዘሎ ክግለጽ ተኻኢሉ ኣሎ። ራእይ በሉ እስኪ፣ ከመይ ትኾኑ? ሰብ ርሑቕ ቀረባ፣ ኣብ ርሑቕ ቀረባ ኮንኩም መደባትና ምክትታል ትርከቡ እዞም ደቀይ ብሩኻት። እስከ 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 እቲ ንሎሚ ምልስ ከብለኩም ናብቶም ለዋሃትን ሩራትን በላሓትን ቃላቶም እውን ናብ መሬት ዘይዓልብ ለባማት ወለድና እስኪ ምልስ ክነብለኩም ንድሕሪት። ገለ ካብ ብሂላቶምን ወግዕታቶምን ነንድሕር ምልስ ከብለኩም ናብ መረበትና ከዓኒ ምልስ ክንብል እስኪ። እቲ ብህሎምን ምዕዶምን ከዓኒ ስንቂ ክኾነና እስኪ። እስኪ ሓደ ሓደ ክንብለኩም ኢና። እስከ ቅርብ ቅርብ በሉ፣ ወግዕና ምጅማሩ ገጹ እዩ። መኣድን ሰበይትን ተቐራሪብካ እዩ። ግርም ዞም ደቀይ ብሩኻት። ንዓኸ፣ ንዓኸ ዝወደይ ብሩኽ። ኣቲ እስኪ እስኪ ትንክይ ኣብሊ እስኪ ነቲ ቀይሕ ምሳኺ ዘሎ። እስከ ግደፍ በሎ። እታ ቴሌፎን ሲ ብሓደ ብሓደ ከለናስ ከምዚ የለና ኩሉ መምስ ሞባይሉ። ሞባይል ጠቕማ እኮ ብዙሕ እኮ እንተኾነ፣ ይህን ምሂን እኮ ጠፊእና እዞም ደቀይ ብሩኻት። በሉ እስኪ ንሎሚ ናብ ዝበልናዮ ከብለኩም እየ። ዘረባ ኣብዚሐ ወይ ለበኹም። ድሕሪ እዛ መሰጋገሪ ክንምለስ እየ እሞ ኣይተርሕቑ እዞም ደቀይ ብሩኻት። ቆርበት ምስ ነቐጸ፣ ቆልዓ ምስ ወርጸጸ፣ ስም ምስ ወጸ፣ እቲ ኣይቅለስ፣ እቲ ኣይምለስ፣ እቲ ኣይድምሰስ ኢሎም ኣቦታት። ኣቤት ወግዒ! ሰብኣይ እንተጠመየ ይድቅስ፣ ሰበይቲ እንተጠመየት ተልቅስ። ሰብኣይ እንተኣረገ ብምርኩስ ይለዓል፣ ሰበይቲ እንተኣረገት ተብዝሕ ሰዓል ኢሎም ኣቦታት። ምስ ዘይፈልጥ ዝተዛረብካዮ፣ ኣብ ልዕሊ ቃላይ ዝጸሓፍካዮ፣ እቲ ኣይክእከብ፣ እቲ ኣይንበብ ከም ዘይዓየኻዮ ኢሎም ኣቦታት። መርገም ዘይጸገበ ድኻ ብድል፣ ጽልኢ ዘይጸገበ ሜስ ይዕድል፣ ኣብ ዘይእትወካ ምእታው ፍሉጥ ግድል ኢሎም። ኣለኹም ዶ ምሳይ? እወ፣ እዞም ደቀይ ብሩኻት። እወ፣ ሰፍ ዘይብል መልእኽቲ እዩ ዘለዎ። ኩሉ ነናቱ ተኣሽሙ ኣለዎ። ጌጋ ትበሃል ኣይፍለጥን እዩ ብዝብል ናይ ኣቦት። በላሕትን ቁርጡዋትን እዮም ዝነበሩ እዞም ደቀይ ብሩኻት። ንመን ትመጾ? መን ይመጻ ትመጾ? ንመን ይመጻ? መን ትመጾ ይመጻ ተባሂሉ። ሰኺሩ ከሎ ጸረፍካዮ ኣይትረስዓዮ። ጠምዩ ንዝለመነካ ኣይትኽልኣዮ ወይ ከኣ ኣብልዓዮ ኢሎም ኣቦታት። ሒዝኩም ዶ? ሕራይ በሉ እስከ እዞም ደቀይ ብሩኻት፣ ንሎሚ ዝነበረና መደባት እዞም ደቀይን ኣሕዋተይን ፈቐዶ ስደት ፋሕፋሕ ኢልና ዘለና። እዚ እዩ ዝመስል ወግዕታቱን ብሂላታቱን መልእኽቱን ርዝእ ዝበለ እሞ እዞም ደቀይ ብሩኻት። በሉ እስኪ ንሎሚ ዝበልናዮ ኣብዚ ወዲእና ኣለና። ናብ ዝቕጽል ሰሙን ክሳብ ካልእ ብህሎታትን ምስላታትን ከምኡ እውን መሰል መልቀሳትን ሒዝናልኩም ክሳብ ንመጽእ ሰናይ ቅነ ይኹነልና። ኣብዚ ዘለናዮ ከኣ ሰላምን ፍቕርን ሰኒትን የስፍነልና። እዞም ደቀይ ብሩኻት ብሰናይ ቅነ ካልእ መደባት ክሳብ ንራኸብ እስከ ሰሰናዩ። ሕራይ እምበር ክቡራት ተዓዘብትና፣ ናብ ናይ ሎም መዓልቲ ዘዳለናዮ መደብ ከብለኩም። እዚ ትሪእዎ ዘለኹም ኣሜሪካዊ ሽሙ ኢሳያስ ማቲያስ ይበሃል። ኣብ ናይ ሓደ ውድድር መድረኽ ቀሪቡ ከምዚ ኢሉ ነይሩ። ቆልዓ ከለኹ ከም ዝኾነ ሰብ ብዙሕ ባህጊ ተስፋ ነይሩኒ። ዓብየ፣ ተመሪቐ፣ ስራሕ ሒዘ፣ ተመርዕየ፣ ቆልዑ ወሊደ፣ ኣብ ቤተክርስትያን ከም መዛምራን እናገልገልኩ ብሓጎስን ዓወትን ናይ ምንባር ዓቢ ሕልሚ ተስፋ እዩ ነይሩኒ። እንተኾነ ግን ካብዚ ኩሉ ዋላ ሓንቲ ኣይተዓወትኩን። ምኽንያቱ ወዲ 18 ዓመት ምስ ኮንኩ ዝተረግመት ዕለት ፍጹም ብዘይፈልጦ ጉዳይ ፖሊስ ብስርቂ ተጠርጢርካ ኣለኻ ኢሎም ሒዞምኒ። ንጹህ እየ ኢለ ሰማዒ እውን ኣይረኸብኩን። ነቲ ሰራቒ ትመስል ስለ ዝበሉኒ ጥራሕ ሙሉእ ዕድመይ ክእሰር ተፈሪደ። ብዘይ ሓታቲ ድማ ን54 ዓመት ኣብ ሓንቲ ክፍሊ ተዓጽየ። መጀመርያ ተስፋ ቆሪጸ ነይረ። ደሓር ግን እዚ ጉዳይ ናይ እግዚኣብሔር ክኸውን ይኽእል እዩ ኢለ ብጸጋ ክቕበሎ ጀሚረ። ድሕሪ እዚ ብዘይ ሙዚቃ ኣብ ዕጹው ገዛ እግዚኣብሔር ብመዝሙር ከመስግን ጀሚረ። ብዙሕ ዓመታት ብዘይ ለውጢ ሓሊፉ። ድሕሪ 54 ዓመት ግን መዝገበይ ብኣጋጣሚ ገላቢጡ ዝረኣዮ ብዘይ ኣገባብ ከም ዝተፈረደኒ ዝተረድአ ሓደ መንእሰይ ናይ ሕጊ በዓል ሞያ እየ። ናባይ መጺኡ ጉዳየይ ዳግማይ ክረኣ ክገብር ከም ዝኾነ ነገረኒ። ተስፋ ዋላ እኳ ተዘይገበርኩ የቕንዓኻ ኢለዮ። ኣብ ሓጺር ግዜ ከኣ ጉዳየይ ኣጻርዩ ኣብ 72 ዓመተይ ብነጻ ከም ዝፍኖ ገይሩኒ። ምስ ወጻኹ ግን ዝኾነ ነገር ኣይረኸብኩን። እንተኾነ ግን እግዚኣብሔር ይመስገን ኣብ ቤት ማእሰርቲ ከለኹ ብናጽነቶም ዝቐንኣሎም ዝነበርኩ መብዛሕትኦም ብህይወቶም ኣይጸንሑንን። ኣነ ግን ሎሚ ንጹህ ኣየር እናስተንፈስኩ ናይ ንግሆ ጸሓይ ብናጽነት እናተጸለኹ ብህይወት ኣለኹ። ብህይወት ምንባር ጥራይ ዘይኮነ ሓደ መዓልቲ እውን ኣብ ቅድሚ እግዚኣብሔር ቀሪበ ክዝምር እየ ኢለ ዝምነዮ ዝነበርኩ ትምኒተይ እውን ኮይኑለይ። ኣብ ቅድሜኹም ኮይነ እግዚኣብሔር ከመስግን ስለ ዝኾንኩ ሕጉስ እየ ኢሉ በቲ ጥዑም ድምጹ። ብሓሶት ካብ ዝኸሰሱኒ ግዜ ዝሰምዓኒ ስኢነ ልዕሊ 50 ዓመት ብዘይ ብቑዕ መግብን ክዳንን ብዘይ ሓታቲ ኣብ ሓንቲ ክፍሊ ተዓጽየ። ዓለም ኩሉ ኣብ ዝረስዓኒ ግዜ ኣኺልኒ ኢለ ተስፋ ቆሪጸ። መዓልቱን ለይቱን ኣብ ዝጸልመተኒ ኣምላኸይ እግዚኣብሔር ብልቢ የመስግነካ ኣለኹ እናበለ ብንብዓት ተሰንዩ ነታ መዝሙር ክዝምራ ጀመረ። ኣብዚ እዋን እዚ ካብ ተወዳደርቲ ክሳብ ኣዳለውቲ መድረኽ፣ ካብታ ተዓዘብቲ ክሳብ ሓለውቲ ጸጥታ ሙሉእ ኣዳራሽ ምስኡ ሓቢሩ ነብዐ። ምምስጋን ግዜን ቦታን ጣዕምን ሕሰምን ኣይፈልን እዩ። ምስ እግዚኣብሔር ኪዳን ይሃለኻ። ሰናይ ግዜ። ካብ ገጻት ሓቅን ተኣምራትን ዝተወሰደ እዩ። Thank you። ንሎሚ ዝበልናዮ መደባት እውን እዚ ይመስል። ብኻልእ ኣጋጣሚ ብኻልእ መደባት ክሳብ ንራኸብ ሰሰናዩ። ሕራይ እምበኣር ክቡራት ተዓዘብትና ተመሊስናኩም ኣለና። ንሎሚ እምበኣር 10 ዝበለጹ ናይ ሆሊውድ ኣክተርስ ብመንጽራታዊ ኣብ 2024 ካብ 10ይ ክሳብ ቀዳማይ ዘሎ ሓደ ድሕሪ ሓደ ሒዘልኩም ክመጽእ ሰናይ ምክትታል። ኣብ 10ይ ደረጃ ዘሎ ኤሚሊ ብላንት። ብላንት 4 ሚልዮን ዶላር ብምርካብ ኣብ 10ይ ደረጃ ዝርከብ ተዋሳኣይ እዩ። ታሽዓይ 20 ሚልዮን ዶላር ብዝረክብ ቶም ሃርዲ ዝበሃል ተዋሳኣይ ግን ኣብታ ዘ ቤን ሆም ዘ ላስት ዳንስ ብዝሰርሖ ስራሕ እዩ ኣብዚ ደረጃ ተቐሚጡ ዝርከብ። ነዚ ኣታዊ እውን ክረክብ ክኢሉ ዘሎ። ኣብ ሻሙናይ ደረጃ ዝርከብ ክሪስ ሄምስዎርዝ ዝበሃል ተዋሳኣይ ኮይኑ ካብ ናይ ሃርዲ ኣታዊ ዘሎ ኮይኑ ብ20 ሚልዮን ዶላር ኣብ ሻሙናይ ደረጃ ይርከብ። ሄምስዎርዝ በታ ኤክስትራክሽን 2 ኣብ 2023 መወዳእታ ዝተዘርግሐ ስርሑ እዩ ነዚ ኣታዊ ክረክብ ክኢሉ ዘሎ። ሻብዓይ ቬን ዲዘል። እዚ እውን ብተመሳሳሊ 20 ሚልዮን ዶላር ኣታዊ ዝረኸበ ተዋሳኣይ እዩ። እዚ ስነ ጥበበኛ ኣብታ ዘ ፋስት ኤክስ ዝዓያ ስራሕ እዩ ብዝረኸቦ ኣታዊ በታ ስራሕን ዘንጸባረቖ ድንቂ ዝኾነ ምንቅስቓሳትን እዩ ነዚ ዓወት ተጎናጺፉ ዘሎ። ሻድሻይ ኤማ ስቶን። ኤማ ስቶን 22.5 ሚልዮን ዶላር ብምርካብ ኣብ ሻድሻይ ዝርከብ ተዋሳኣይ እዩ። ስቶንስ ኣብዛ ዘ ፑወር ቲንግ ትብል ፊልም ብዝዓየየቶ እዩ ንሻድሻይ ደረጃ ሒዙ ዝርከብ ዘሎ። ሓምሻይ ደንዘል ዋሽንግተን። ደንዘል ዋሽንግተን ከም ንፈልጦ ዓብዪ ስነ ጥበበኛ ኮይኑ ኣብ ናይ ፊልም ስራሓቱ ብዘበርከቶ ኣብ ናይ ክሪቲሳይዝ ብትሕዝቶ ናይ ፊልምታት ኮንቴክስት ኦፍ ዘ ፊልም ነዚ ኤክሰለንስ ሪኮግናይዝ ዝረኸበ ድንቂ ተዋሳኢ እዩ። ነዚ ኣታዊ እውን ብምርካብ ኣብ ሓምሻይ ደረጃ ዝርከብ ተዋሳኢ እዩ። ራብዓይ ቤን ኣፍሌክ። ቤን ኣፍሌክ 38 ሚልዮን ዶላር ኣታዊ ብምርካብ ኣብ ራብዓይ ደረጃ ዝርከብ ተዋሳኢ እዩ። እዚ ተዋሳኢ ነዚ ኣታዊ ዝረኸበ ከም ተዋሳኢ ፕሮዲሰር ወይ ከዓ መዋሊ ምዃኑ እዩ። ሳልሳይ ማርግሬት ሮቢ 59 ሚልዮን ዶላር ሮቢ ዝረኸበት ማርግሬት ሮቢ ኣብ ናይ ፊልም ኢንዳስትሪ ከም መዋሊት ብርኪ ዝበዝሖ ናይ ስነ ጥበባዊ ስራሓት ብምስራሕ ነዚ ዓወት ረኺባ ዘላ፣ ነዚ ኣታዊ እውን ክትረክብ ክኢላ ዘላ። ካልኣይ ኣዳም ሳንድለር። ኣዳም ሳንድለር 73 ሚልዮን ዶላር ኣታዊ ብምርካብ ኣብታ ዘ ማርደር ሚስተሪ 2 ዝተሰመየ ስራሕ ኣብ ኔትፍሊክስ 173 ሚልዮን ሰዓታት ቪው ኣብ 3 ወርሒ ዝተረኣየነት ዘቕረኸበት ነዚ ኣታዊ ክትረክብ ክኢላ ዘላ። ቀዳማይ ቶም ክሩዝ። ቶም ክሩዝ 100 ሚልዮን ዶላር ዝረኸበ ኣብ ቅድሚት ደረጃ ይስራዕ። ዓቢ ሌጀንድ ሆሊውድ ስነ ጥበበኛ ዝኾነ ቶም ክሩዝ በዚ ስራሕ ብዝረኸቦ ተመሳሳሊ ሞያታትን ነዚ ኣታዊ ክረክብ ክኢሉ ዘሎ። እዚ ስነ ጥበበኛ ኣብ ዓበይቲ ፊልምታት ፕሮጀክት ብርኪ ናይ ስራሓትን ነዚ ኣታዊ ክረክብ ክኢሉ ዘሎ። እምበር ክቡራት ተዓዘብቲ፣ ብመንፅር ኣታዊ ካብ 10 ስጋብ ቀዳማይ ዘለዉ ተዋሳእቲ ነዚኦም ይመስሉ። እምበር ኣብ መወዳእታ ድማ መቕሽሽ ጥበባት ሒዘልኩም መፂአ ኣለኹ። ንሰናይ ምክትታል። ውሩይ ስነ ጥበባዊ ኣሜሪካዊ ሜል ጊብሰን ሓደ ካብቶም ሰለስተ ብሓድሽ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ካብ ወከልቲ ሆሊውድ ተመዚዙ ከም ዘሎ ይፍለጥ። ህብብቲ ድምፃዊት ጀኒፈር ሎፐዝ ኣብ ናይ ሳንዳንስ ፊልም ፌስቲቫል ብሓዳስ ስራሕ ኪስ ኦፍ ዘ ስፓይደር ውመን እትብል ፊልም ኣብ ዝቐረባ እዋናት ከም ብመልክዕ ተዋሳኢት ክትመፀና ምዃና ይሕበር ኣሎ። ውርይቲ ድምፃዊት ሰሊና ጎመዝ ብምምፃእ ዶናልድ ትራምፕ ኣብ ዝውሰድ ዘሎ ናይ ምጥራዝ ወይ ዲፖርቴሽን ኣብ ናይ ሶሻል ሜድያ ወይ ከዓ ናይ ኢንስታግራም ሕሳባ ሓዘና ክትገልፅ ክኢላ ኣላ። ሕራይ እምበር ክቡራት ተዓዘብትና፣ ሎሚ ዝበልናዮ መደባት እዚ ይመስል ነይሩ። ብኻልእ ኣጋጣሚ ብኻልእ ስራሓት ክተንራኸብ ሰሰናዩ፣ ሰናይ ቅነ።